መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓንቲ ቆልዓ ጓል 16 ከም ትድለይ ዘላ ኣብ ከባቢ ኤርፎርት ክነግረኩም ይደሊ። እቲኣ ቆልዓ ካብ ኣይክስ እያ። ኣብ ኣይክስ ዝበሃል ላንድክራይስ ፓይን ኒዳሳክስን ትፈልጥዎ ትኾኑ፣ ኣብኡ ትቕመጡ። ኣብኡ እያ ምስ ኣዲኣ ትቕመጥ ነይራ። ሕጂ ከምዚ ዝተረድኦም ነቲኦም መንግስቲ ወይ ወተሃደር ናይ መንግስቲ፣ ኣብ ምስ ሰባት ትራኸብ ነይራ ኦንላይን ማለት እዩ። ሕጂ ምናልባት ምስ ሰባት መሰተኣ መሲልዎም ምስ ካልእ ሰብ ተላልያ ኣላ ብኢንተርኔት፣ ምስኡ ከዓ ተራኺባ ኣላ እዩ ዝጥርጠር ዘሎ። ይፍተሽ ኣሎ እቲ ናታ ኩሉ ክስታይ ማለት እዩ። ኣብ ኢንተርኔት ክረኽብዎ ዝኽእሉ ስኢታት ይፍትሽዎ ኣለዉ። ክሳብ ሕጂ ግን ብዙሕ ክዛረቡ ኣይደልዩን እዮም። መታን እቲኦም ያ ዝደልይዎም ዘለዉ ከዓኒ በዚ ዜናታት ከይበራበሩ ወይ ዝያዳ ከይፈልጡ ኩሉ ብክስታይ እዮም ዝገብርዎ ዘለዉ ማለት እዩ። ብሕቡእ እዮም ዝገብርዎ ዘለዉ። ስለዚ ኩሉ ክነግሩና ኣይክእሉን እዮም፣ ከምቲ ኣብዚ ከምዚ ጉዳያት ንፈልጦ። And ገሊኦም ሰባት ተራእያ ኣላ ይበሃል ኣሎ ኣብዚ ሶሻል ሜድያ፣ ግን እቲኦም ፖሊስ ክሳብ ሕጂ ከምኡታት ኣየምፁን ኣለዉ። ሓንቲ ነገር ግን እቲኣ ኣዲኣ ዝተባሃለት ከምዚ ንእሽተይ ባልጃ ዓይነት ዕብይ ዝበለት፣ ከምዚ ንቀዳመ ሰንበት ኢልካ ኣቑሑት ትወስደላ ሻንጣ ኣብቲ ገዛ ከምዘየላ፣ መብዛሕትኡ ግዜ ክትገይሽ ኮላ እሳ እያ ትወስዳ። ሓንቲ ነገር ከ ኣብዚ ቅድሚ ቁሩብ መዓልቲ ዝተፈጸመ ማለት እዩ። ዕለት 7፣ ዕለት 3 ጠፊኣ ሶኒ ማለት እዩ። ናይ ኣይተመለሰት ናብ ገዛ ናይ ምሸት ማለት እዩ። ዕለት 7 ከዓኒ ሰብ ደዊሉ፣ ካብቲኣ ናታ ሞባይል ተደዊሉ፣ "ማማ ኣነ ጽቡቕ ኣለኹ" ጥራይ ኢላታ። ሕጂ ተገዲዳ ድያ ከምኡ ገይራ ወይ ናይ ብሓቂ ጽቡቕ ድያ ዘላ፣ እዚ ክፍለጥ ኣይክእልን እዩ። ስለዚ እቲኣ ኣዲኣ በጃኺ ናብ ገዛ ተመለሲ ኢላ ብዝተፈላለየ መገዲ ኣብዚ ሶሻል ሜድያ ይዝርግሕዎ ኣለዉ። ማለት ኣይንቋየቆክን ኢና፣ በጃኺ ተመለሲ፣ ኣይንቐጽዓክን ኢና፣ ገለ ከዓኒ ኢሎም፣ ካልኦት ኣይትቕጽዕኒ ኢኺ ተመሊስኪ ገለ ይበሃል ኣሎ ማለት እዩ። ምናልባት ነዊሕ እንድሕር ጌራስ ሕጂ ከዓኒ ኣብ ገዛና ጠንቂ ኣለዎ ኢላ ከዓ ብኡ ጌራ ከይትጠፍእ ፈሪሖም ማለት እዩ። ተረዲኹምኒ? ሕጂ ስለምንታይ ግን እዚኢታት ዘምጻልኩም ዘለኹ? ከምዚኢታት ዳርጋ ያ ኣብ ውሱን ግዜስ ቀጻሊ ኣሎ። ቅድሚ ሕጂ ከማን ኣምጺአልኩም ነይረ፣ ናይቲኣ ሶማል ቆልዓ ደድሕሪኣ ከማን ካልኣይቲ ሶማል ከምኡ ጠፊኣ። እቲኣ ሓንቲ ተረኺባ እያ። ኣብዚ ጠቂዐዮ ኣለኹ። ናይቲኣ ሓንቲ ወላ ሓደ ዝሰማዕኹ የብለይን። ግን እንታይ ድዩ መሲልኩም፣ እዚ ዕድመ 15 ወይ ኣቐዲመን ከማን ገሊአን ኦልሬዲ 14፣ 13 ከማን ከከም ናትካ ጉብዝና እንድዩ። ኣብ ከምኡ ዕድመ ኣብ ኣወዳት ድዩ ኣብ ኣዋልድ ሓደገኛ ዕድመ እዩ። ብሕልፊ ሰላም እንድሕር ዘይብሎም ኣብቲ ገዛ፣ ጽቡቕ እንድሕር ዘየለዉ ምስ ስድራ ቤቶም፣ ቀልጢፎም እዮም ከምኡ ዝውስኑ። እዚ ኸኣ ኣብ ኩሉ ግዜ ዝነበረ እዩ። እቲ ጠንቂ ዝኸውን ኣብ ከምዚ ኸኣኒ ናቶም ዝብልዎ ሰብ እንድሕር ዘየለ፣ ከምዚ ዝቐርብዎ ሓትነኦም ድያ ወይ ቤተሰብ ድዩ ወይ ቀንዲ መሓዝኦም ድዩ፣ ኣብ ዝኾነ ሰብ ክወድቁ ይኽእሉ እዮም። ኣብ ግዜ ኢንተርኔት ከኣ ሕጂ ኣሰካፊ ገይርዎ ዘሎ፣ እቲአን ኣዋልድ ድየን ወይ ኣወዳት ካብ ውሱን ዕድመ ሞባይል ይሕዙ፣ ምስ ዘይከውን ሰብ ይራኸቡ፣ እንዳን ብኡ ገይሮም ከኣ ቆጸራ ይገብሩ። እቲኦም ሰባት መብዛሕትኡ ግዜ ካልእ ሰብ ኮይኖም እዮም ዝቐርብዎም። ንኣብነት እሳ 16 እንድሕር ኮይና፣ 17፣ 18፣ ወዲ 18 ኮይኑ ይቐርባ። ናይ ብሓቂ ግን ወዲ 40ን ገለን ዓመት እዩ። ተረዲእኩምኒ? ሕጂ እንታይ እዩ፣ ኮነ ኢሎም ብኸምኡ ይቐርብዎም፣ ብሶሻል ሜድያ ማለት ድዩ። ኣብኡ ከዓ ዝተፈላለየ ፕላትፎርም ኣሎ ናይ መንእሰያት። እቲኦም ዓበይቲ ሰባት ሰብኡት ከማን ኮነ ኢሎም ኣብኡ ይምዝገቡ ማለት እዮም። ግን ካልእ ስእሊ፣ ካልእ ሽም፣ ካልእ ገለ ገይሮም እዮም ዝኣትዉ። ሽዑ ነዚአን መንእሰያት ክራኸብዎን ይፍትኑ ብኣካል ማለት እዩ። መብዛሕትኡ ግዜ ከዓ መኣስ እየን ከምኡ ዝገብራ? ቦሪንግ እንድሕር ኮይንወን፣ እንድሕር ሰልችወን ኣሎ ኣብ ገዛ ህይወት፣ ወይ ዕግርግር እንድሕር ኣሎ ኣብቲ ገዛ፣ ወይ ትምህርቲ እንድሕር ንፉዓት ዘየለዋ፣ ትርጉም እንድሕር ስኢነን ኣሎ ትምህርቲ ክኸዳ፣ ስቓይ እንድሕር ተሰሚዕወን፣ ብሓፈሻዊ ብዙሕ ምኽንያታት ክህልው ይኽእል እዩ። መብዛሕትኡ ግዜ ግን ኣብ ዘይሕጉሳት መንእሰያት እዩ ከምዚ ዝረኣይ። ብሓፈሻዊ እዩ፣ ተረዲእኩምኒ? ስለዚ ኣብ ከምኡ ክንጥንቀቕ ኣለና። ከመይ ኣለና ምስቲ ቆልዓ? እንታይ ንብሎ ኣለና? ጸቕጢ ነብዝሓሉ ኣለና ዲና? ጽባሕ ንግሆ ከይንጠዓሰሉ። እዚ ከምዚ እንድሕር ኣጓኒፍካ ድቃስ የለን ማለት እዩ ድሕሪኡ። ድሓር ከኣ ምስ ነብስኻ ኢኻ ትበኣስ። ብኻ ከምዘይበልኩ፣ ከምዘይገበርኩ እንዳበልካ ንዓኻ እዩ ስቓይ ዝገደካ። እቲ ቆልዓ ከኣ ኣብ ዘይደልዮ ሓደጋ ክወድቕ ይኽእል እዩ፣ ክርከብ ይኽእል እዩ፣ ወይ ብኡ ገይሩ ክጠፍእ ይኽእል እዩ። እዚ ከኣ ርኢናዮ ኣለና። ቅድሚ ሕጂ ኣምፅኤልኩም ነይረ፣ ካልኦት ኬስስ ከማን መዓት ኣሎ ማለት እዩ። ሬቤካ ትበሃል፣ ልክዕ ከምዚ ኣብ ገዛ ሰላም ኣይነበራን። እንዳ ሓፍታ ነይራ እቲ ምሸት እቲ፣ ካብኡ ገይራ ምስ ሓደ ሰብ ክራኸብ ኢላ፣ ብኡ ገይራ ጠፊኣ። ንመሓዛኣ ክራኸብ ኢላቶም፣ ንመሓዛኣ ከምኡ ኢላታ፣ ኣብ ከርን ድዩ ዱስልዶርፍ ከዓኒ ኣብቲ ስቴሽን ሃውፕትባንሆፍ ኣብቲ እንዳ ባቡር እንዳ ሓንቲ ማኪና ተሰቒላ። እዚኦም መንእሰያት ወይ እዚአን መንእሰያት ኣብ ኣዋልድ ብሕልፊ፣ ኣብ ኣወዳት ግን ከማን ክፍጸም ይኽእል እንድዩ። ሓንሳብ እንድሕር ማኪና ተሰቒልካ ወላ ሓደ ክስታይ የብልካን፣ መበገሲ ወይ መድሓኒ የብልካን። እቲ ሰብ እንድሕር ክፉእ ደሊካ ማለት እዩ። ተረዲኹምኒ? ናበይ ኢኻ ክትሃድም? ዓቢ ሰብኣይ እንድሕር ሒዝካ ኣብ ማኪንኡ ገይሩ ናብ ድላይ ከብጽሓካ ክእል እዩ፣ ሓቀይ? ሕጂ እቲ ናታ ሞባይል ክረኽብዎ ፈቲሎም በቲ GPS ማለት እዩ፣ ኦርቱንግስዲንስት ዝበሃል ኣሎ። እሱ ክረኽብዎ ፈቲኖም ረኺቦሞ። እቲ መገዲ ናታ ናበይ እዩ ዝኸይድ ነይሩ? ክሳብ ኤርፎርት ክረኽብዋ ክኢሎም እቲኣ ሞባይል። ድሕሪኡ ግን ኣጥፊኦማ እቲኣ ሞባይል፣ ብኸምኡ ክትረኽባ ኣይከኣለትን። ወላ ሓደ ታግ ገለ GPS ታግ ገለ ዝበሃል ኣሎ ምሽ፣ ከምኡ ከዓ የብላን እቲኣ ቆልዓ። ሕጂ ብድሌታ ድያ ሃዲማ ዘላ ወይ ሰብ ድዩ ገዲድዋ? ቅድም ብድሌታ ነይሩ ንጽቡቕ ኢላ ማለት ሓደ ተላለየ ኢላ ትኸውን 16 እኽልቲ ጓል እያ። ወይ እሱ ከዓኒ ካልእ ሓሲቡ ብኡ ገይሩ ጨዊዋ ይህሉ። እዚ ክንፈልጦ ኣይንኽእልን ኢና። እዚ ግን ከም ዘሎ ክርድኣና ኣለዎ። እንድሕር ዕግርግር ኣሎ ምስቲኦም ቆለውዕ ወይ ምስቲኦም መንእሰያት፣ ብብዝሒ ከዓ መኣስ እዩ ዝፍጸም እዚ? መብዛሕትኡ ግዜ ዕረፍቲ ከለዉ። ስለምንታይ ዕረፍቲ ከለዉ ከዓ ካብቲ ስቴብል ስኬጁል ታይም ማለት እቲ መዓልታዊ ህይወቶም ንኮ ተሲእኻ ትምህርቲ ኸድካ ሃውስ እዚ ዕዮ ገዛ ጌርካ ገለ ካብኡ ስለ ዝወፁ ብዙሕ ግዜ ክህልዎም እዩ። ምስ ሰባት ክራኸቡ ብሞባይል ድዩ ወይ ብደገ ደገ ድዩ ወይ ድማኒ ሓሳብ ከዓኒ ብዙሕ ግዜ ኣለዎም በይኖም ክሓስቡ። ኣዲኦም ሕጂ እዚኣ ሕጂ ምስ ኣዲኣ በይና እያ ትቕመጥ። ኣዲኣ ስራሕ እንድሕር ኮይና ብዙሕ ግዜ ኣለዋ ቦሪንግ ዝኾነላ፣ ምናልባት ሰልችዋ ይኸውን ኣብ ገዛ፣ ተረዲኹምኒ? ስለዚ እዚ ግን ማለት እቲ ትሪኦ ጉዳያት ስኒ ብጣዕሚ ይመሳሰል እዩ። ብኸምኡ እየ ከዓ ከምዚ ይኸውን ይኸውን ይብለኩም ዘለኹ። ኣብኣ ከምኡ ድዩ ኣይኮነን ኣይፈልጥን እየ፣ ግን ብሓፈሻዊ ኣብ ከምኡ ግዜ እዩ ዝፍጸም። ስለዚ ንሕና ንነብስና ንሕተታ፣ እቲኦም ቆለውዕ ሕጉሳት ኣለዉ ድዮም? ኣብ ትምህርቲ ከመይ ኣለዉ? ሕጉሳት ድዮም? ትምህርቲ እንድሕር ሓሚቖም እቲ ምኽንያት እንታይ እዩ? እስኻ ኸ እንታይ ትጋገይ ኣለኻ? ወይ ንስኺ ኸ እንታይ ትጋገይ ኣለኺ? ትጭኩንያ ዶ ኣለኺ? ጸቕጢ ትገብርላ ዶ ኣለኺ? ብርከ ከም ናይ ዓድና ኣብዚ ክንሕዞም ኣይንኽእልን ኢና። እቲ ሶሻል ላይፍ ናታ ኸ ምስ እንታይ ዓይነት ቆለውዕ እዮም ዝራኸቡ? ምስኦም ከ ሕጉሳት ድዮም ወይ ተነጺሎም ድዮም ዝነብሩ? ቢኮዝ እዚአን ንጹላት ቆለውዕ ከዓ ኣብ ከምአን ከማን ጠንቂ ኣሎ። ማለትስ ከምዚ እንድሕር ንጹላት ኮይነን ማንም ሰብ ገጽ ዘይሂበን ኮይኑ ኣብ ትምህርቲ ከማን ኣብ ትምህርቲ ንፉዓት ዘይኮና፣ ኣብ ገዛ ከዓ ጭንቀት እንድሕር ኣለወን፣ ማለት እቲ ስድራ ቤት ጸቕጢ ይገብረለን እንድሕር ኮይኑ ብዝኾነ ምኽንያት ትምህርቲ ስለ ዝሓመቓ ድዩ ወይ ዝኾነ ነገር ከማን እንታይ እየን ዝደልያ ሽዑ? በቃ መህደሚ ካብቲ ዘለውኦ ቦታ እየን ዝደልያ። ብዘየገድስ ናበይ ብዙሕ ክሓስባ ኣይክእላን እየን፣ ክመዝንኦ ከዓ ኣይክእላን እየን። ኣብቲ ደገ ዝጽበየን ዘሎ እንታይ ከም ዝጽበየን ክመዝንኦ ኣይክእላን እየን። ስለዚ ኣብ ከምዚ ከፍርሓኩም ዘይኮንኩስ ከሎ ገና ግን በቃ ኣባይ ከምኡ የለን ክትብል የብልካን። እቲ መንእሰይ ከዓ ብዙሕ ግዜ ኣብ ከምዚ ምስጢረኛ እዩ፣ ኣይዛረብን እዩ ምሳኻ እንታይ መደብ ከም ዘለዎ። ስለዚ ስኒ ክስታይ ክነስተብህለሉ ባዕልና ኣለና። ሕጉስ ድዩ ዘሎ? ከመይ ኣሎ? ንኣብነት ኣብ ከምዚ ዕድመ ከማን ወይ ቅድሚኡ ከማን ብዙሓት ኣለዉ። ሕጂ ኣብዚ ዕድሚኦም ዲፕሬሽን ዝሕዞም፣ እዚ ከዓ ዝተፈላለየ ምኽንያት ኣለዎ። ናይ ፋሚሊ ስቴብል እንድሕር ዘይኮነ፣ ምስቲ ስድራ ቤት ጽቡቕ እንድሕር ዘየለዉ፣ ወይ ኣብ ውሽጢ እቲ ስድራ ቤት ብዙሕ ጸገም እንድሕር ኣሎ፣ ዝተፈላለየ ምኽንያት ክህልዎ ወይ እንድሕር ተነጺሎም ኣለዎ ኣብ ትምህርቶም፣ ዝኾነ ሽግር ኣብ ትምህርቲ እንድሕር ኣለዎ ምስቲኦም ካልኦት ተምሃሮ፣ ርእሲ ተኣማምነት ከዓ እኹል እንድሕር ዘይብሎም፣ ሆቢ እንድሕር ዘይብሎም፣ ንሓደ መንእሰይ ከዓ ዝበለጸ ዝሕዞ እንታይ እዩ? ወይ ንፉዕ ክኸውን ኣለዎ ብትምህርቲ፣ እቲ ትምህርቲ ባዕሉ ከማን ሞቲቬሽን ይህቦ፣ ንኮ ክትስእ፣ በቃ ዝያዳ ክመሃር፣ ነጥቢ ጽቡቕ ከምጽእ ገለ፣ ወይ ድማ ምስኡ ጎኒ ብጎኒ ከዓኒ ሆቢ ክህልዎ ኣለዎ። እቲ ግዜ ነጻ ዘለዎ ብጀካ ትምህርቲ ክዕጾ ከሎስ እንታይ ይገብር? ስፖርት እዩ ዝሰርሕ? ሙዚቃ ድዩ ዝጻወት? የንብብ ድዩ? እቲ ግዜስ ንምንታይ ይጥቀመሉ? እዚ ከማን ኣገዳሲ እዩ። ስፖርት ዝሰርሑ ቆለውዕ፣ ሶሻል ላይፍ ናቶም ደሓን ዝኾነ ናብ ከምዚኢታት ኣይድህቡን እዮም ብዙሕ ክትብሎም ትኽእል ኢኻ። ከምዚ ካብ ገዛ ክወፁ፣ ኣብ ገዛኦም ሰላም ዘሎ ካብ ገዛ ክሃድሙ ይደልዩን እዮም። ተረዲኹምኒ? ስለዚ፣ ክስታይ ገለ ምኽንያት ሲ ኣለዎ። ብቑዕ ድዩ እቲ ምኽንያት? ንዓና ከም ዓበይቲ ብቑዕ ኣይመስለና ንኾን። እቲ መንእሰይ ግን እኹል እዩ። እንድሕር ጭንቀት ይስምዖ ኣሎ ኣብቲ ገዛ ወይ ደስ ዘይብሎ ኮይኑ ገለ ነገር፣ በቃ፣ ከምዚ ክሃድም እዩ ዝደሊ፣ ናብ ሓድሽ ህይወት ክጅምር ይደሊ ባዕሉ። በርከ እቲ ዕድመ ከዓ እኹል እዩ። ሓቀይ፣ ግን ጭራሽ በይኑ፣ ህይወት ክምስርት ከዓ እኹል ኣይኮነን። ካብ ኩሉ ከዓ ሃዲምካስን ናበይ ኢኻ እሞ ክትሃድም? ብዘይ ገንዘብ፣ ብዘይ ወላ ሓደ፣ ተረዲእኹምኒ? ስለዚ፣ ናብ ሰብ ኢኻ ትምርኮስ። እቲ ሰብ ትራኸቦ ኸ ንዓኻ፣ ንጽቡቕካ ድዩ ኣይትፈልጦን ኢኻ። ኣብዚ ዕድመ እዚ ከዓ ክትመዝኖ ከቢድ እዩ። እንታይ ከም ዝበላ ከዓ እንታይ ይፍለጥ? መቸም ከምቲ ዝርድኣኒ ኣብቲ ጋዜጣ ዝብል ዘሎ እቲኦም ፖሊስ እቲ ጉዳይ ሒዞሞ ኣለዉ። ያ፣ ብዙሕ ግን ክብሉ ይደለዩን ዝምርመሩ ሰባት ኣለዉ። ድሮ ሓንቲ ክንፈልጣ ንኽእል ብኦንላይን ከም ዝተራኸበቶ እያ ትጥርጠር ዘላ ከዓ ይብል ኣሎ እቲ ጋዜጣ ማለት እዩ። ስለዚ ከምዚ ዝብለኩም ብዙሕ ግዜ ዝረኣያ መንእሰያት እዩ። ካልኣይቲ እቲኣ ጓል ሶማል ዘምጻኽዋ ኸማን ረኣይዋ፣ እሳ እንዳ መንግስቲ እያ ትነብር ነይራ። ግን ኣብኡ እሳ ኸማን ምኽንያት ኣለዋ። ኣብኡ ጽቡቕ ኣይሕዝዋን ነይሮም ይኾኑ። መቸም ፈትያ ኣይኮነትን ሃዲማ፣ ተረዲእኹምኒ? እሳ ኸማን ጥዕና ሙሉእ የብላን፣ ከኒና ቀጻሊ ገለ ክትወስድ ኣለዋ። ግን ሃዲማ ሪስክ ወሲዳ እንዳፈለጠት ከኒና ከም ዘድልያ ወይ እቲ መድሃኒት ዝበልዎ ኣብቲ ጋዜጣ ማለት እዩ፣ እንታይ ዓይነት እዩ እንድዒ፣ ግን መድሃኒት ወስድ እያ፣ መንእሰይ፣ ስለዚ ቀልጢፋ ክትርከብ ኣለዋ ገለገለ ኢሎም ጽሒፎም ነይሮም። እሱ እንዳፈለጠት ግን፣ ሃዲማ ረኺቦማ፣ ግን ከዓ ረኺቦማ። ስለዚ ስኒ፣ ናብ እንዳ መንግስቲ ምንባራ ኸ እንታይ ምኽንያት ኣለዎ? እንታይ ሂስትሪ ኣሎ? እዚ ኸማን ንባዕሉ ቀሊል ኣይኮነን። ካብ ስድራ ቤትካ እንድሕር ወፂኻ ሓንሳብ ኣብቲ ትኸዶ ስኒ ቀሊል ከም ዘይኮነስ ፍሉጥ እዩ። ከም ማሞቕ ከም እንዳ ስድራ ቤትካስ ከም ዘይኮነስ ፍሉጥ እዩ። ስለዚ እዚኢታት ኣብ ከምኡ ከይበጽሐ፣ ክነስተብህለሉ ኣለና። ኣብዚ ዓዲ ምስራቅ ቆለውዕ ከም ዘየለ ገና ዝመስሎም ሰባት ስለ ዘለዉ ይደጋግሞ ኣለኹ። ሼር ክትብልዎ ከዓ ብትሕትና ይሓተኩም። Thank you። ሰሰናይቱ ነይርኩም። ባይ።